ሕራይ፣ ጸጋይ፣ ነዚ ዘለኻዮ ደረጃ ናይ ስራሕ፣ ነቲ ዝሓለፍካዮ ደረጃ ናይ ትምህርትን ክትሓልፍ ሓደ መስርሕ ናይ ትምህርቲ ከም ዘሕለፍካ ፍሉጥ እዩ እሞ፣ ድሕሪ ባይታኻ ኣብ ትምህርትኸ ከመይ እዩ ነይሩ እቲ ኣካይዳኻ እስከ? መጀመርያ ብቁልዕነተይ ኣብ ድባርዋ ስለ ዝዓበኹ ትምህርቲ ጀሚረ። ትምህርቲ ምስ ጀመርኩ ግን ካብ ድባርዋ ንጎልጅ፣ ንዞባ ጎልጅ ከይደ ናይ መባእታ ትምህርቲ ኣብኡ ቀጺለዮ ማለት እዩ። ትምህርቲ ዝጅምረሉ ግዜ ቆልዓ ኩሉ ግዜ እቲ ኣምር ናይ ትምህርቲ ብዙሕ ርድኦ ኣይኮነን። ናይ ቆልዓ ናይ ቅንኢ ኩነታት ጥራይ እዩ ዝስምዖ። ኮይኑ ግን ናይ ወለዲ ሓገዝ ስለ ዝነበረ፣ ብፍላይ ጎልጅ ምስ ከድኩ ኣቦይ ናይ ትምህርቲ ግዳስነት ስለ ዝነበሮ፣ ካብ መባእታ ኣትሒዘ ክሳብ ደረጃ ትምህርተይ ናይ 11 ክፍሊ ዝውድእ ብብልጫ እንዳወሰድኩ እየ ወዲኤዮ። ካብ ካልኣይ ክፍሊ እየ ብልጫ ምውሳድ ዝጅምር። ሕጂ ከም ዝብለኪ መጀመርያ ክጅምር እንከለኹ ስለ ዘይርድኣኒ ዝነበረ፣ ቀኒኻ ጥራይ ትኣትዎ እንተዘይኮይኑ፣ ኣብቲ ብልጫ ምውሳድ ንመጻኢ ዕላማኻ እንታይ እዩ ክኸውን ዘለዎ፣ ኣገዳስነት ትምህርቲ ብህይወትካ እንታይ እዩ ዝርድኣካ ክሳብ ዘይኮነ፣ እቶም ዝርድኡልካ ወለዲ ግን በቲ ዝርድኡልካ መንገዲ ገለ ባህሪ ናይ ትምህርቲ ክትሕዝ ራእይ ንክህልወካ ቀጻሊ እዮም ዝቃለሱ። ስለዚ ኣቦይ ከምኡ ዓይነት ሜላ ስለ ዝነበሮ፣ ካብቲ ካልኣይ ክፍሊ ብልጫ ክወስድ ጀሚረ። ካብቲ ሰዓት እቲ፣ እቲ ሽልማት እንዳተበረሃኒ፣ እንዳመቀረኒ፣ ናብ ኣመል እንዳደሃበለይ ከይዱ። ስለዚ ድማ ደሓር ተላቢሰዮ። እቲ ራእይ ከዓኒ በብእዋኑ፣ በብእዋኑ እንዳተሃነጸ፣ እንዳዓበየ ከይዱ ማለት እዩ። ሕራይ፣ ገና ናብቲ ኣብ ተማሃራይ ኣብ ዝነበርካሉ እዋን ኢና ክንምለስ ሕጂ እውን ጸጋይ። ጎኒ ጎኒ እቲ ትምህርትኻ ማለት እዩ፣ ዝተፈላለዩ ንጥፈታት ኣብ ናይ ማሕበር መንእሰያት ተወዲብካ እውን ትሰርሕ ነይርካ እሞ፣ እቶም ተካይዶም ዝነበርካ ንጥፈታት እንታይ እዮም ዝመስሉ? ኣብ ድባርዋ ታሽዓይ ክፍሊ ኣብ ዝነበርኩሉ እዩ ዝጅምር እዚ ናይ ተወሳኺ ትምህርቲ ንጥፈታት። ኢንፋክት ዋላ ኣብ ቀዳማይ፣ ካብ መባእታ ደረጃ እውን ከምኡ ኣብ ቤት ትምህርቲ ንጥፈታት ትነጥፍ እንዲኻ። ግን ቀንዲ ኣብ ታሽዓይ ክፍሊ ዝነበርኩሉ ግዜ ኣብ ሃማመተኤ ናይ ሕመረት ስልጠና ወሲደ፣ ብኡ ኣቢሉ ኣብቲ ናይ ሃማመተኤ ዘለዉ ክለባት ከም ቡክ ክለብ፣ ሕመረት፣ መኣዲ ስነ ጥበባት፣ ንጉጅለ ድራማ፣ ጉጅለ ስነ ጽሑፍ ገለ እንዳተባሃልና ሲ ኮታስ ብዙሕ ኣብቲ ጸቢብ ውዳበ ዘለዉ ክለባት ዳርጋ መብዛሕትኦም ተሳቲፈ እዮም ክብለኪ እኽእል እየ። ንትምህርቲ ከዓ ኣዝዩ ሓጋዚ ነይሩ። ካብቲ ዝጀመረ፣ ካብ ታሽዓይ ክፍሊ ዝጀመረ ቀጺሉ፣ እቲ ንጥፈታት ሲ ናተይ እንዳኾነ ከይዱ ማለት እዩ፣ ለሚደዮ። ኣብኡ እውን ሊዲንግ፣ ኣይ ሚን፣ ዓቢ ተራ ይጻወት ነይረ። ምኽንያቱ ጽልውኡ ምስ ረኣኽዎ ንዓይ ሓጋዚ እዩ ነይሩ። እንታይ እዩ ተሓጋዚ ዝገብሮ መስለኪ? ኣብቲ ተወሳኺ ንጥፈታት ገዛና፣ ብሓፈሽኡ ስድራ ቤታትና ባህሊ ናይ ትምህርቲ ኣብ ውሽጢ ገዘአን ውሑድ እዩ። ስለዚ ኣብቲ ናይ ሃማመተኤ ንጥፈታት ምስ ተሳተፍካ፣ ኣብተን ክለባት ምስ ተሳተፍካ፣ ተወሳኺ ንቕሓት ኢኻ ትድልብ። እቲ ርእስኻ እናሰፍሐ፣ ኣረኣእያኻ እናሰፍሐ፣ ምስ ሰባት ዘለካ ዝምድና እናሰፍሐ፣ ንዓለም ዘለካ ናይ ምቅላዕ ዕድላት እውን እናሰፍሐ ስለ ዝኸይድ፣ እቲ ካብ ገዛ ንትምህርቲ ጥራይ ትኸዶ ኣብ ባይታ ክትርጎም እንተ ደኣ ኮይኑ፣ እዘን ንጥፈታት እዚኣተን ንነብሰይሲ ኣገደስቲ ነይረን ማለት እዩ። ሕጂ ናብቲ ንጥፈታት ክትኣቱ እንከለኻ ብዙሕ ብድሆታት እዩ ዘለዎ ሳምራዊት። እቲ ብድሆታት እንታይ እዩ? መጀመርያ ክትኣቱ ከለኻ ትምህርትኻ ከይትሰናኸል፣ ምስቲ ንፉዕ ተማሃራይ ዝነበርክዎ፣ ትምህርትኻ ከይትሰናኸል ዝብል ናይ ብዙሓት ሰባት ርእይቶ እዩ ነይሩ። ትምህርቲ ክሰናኸል ዘይኮንኩስ፣ በቲ ክጠቕመኒ ዝኽእል መንገዱ ክጥምቶ ኣለኒ ኢለ ይጽዕር ነይረ። ቀጻሊ ስለ ዝነበረ እቲ ጸቕጢ ናይ ገለገለ መማህራነይ፣ ናይ መካይድትኻ፣ ኣብ ጎልጎል ዝፈልጡኻ ሰባት እውን በቲ ናትካ ኣካይዳ ንኸይትጽሎ ስክፍታታት ስለ ዝነበሮም፣ ንዕኦም ክተረድእ፣ ንዕኦም ክተእምን ብዙሕ ኢኻ ትቃለስ። ስለዚ፣ ብቀጻሊ ዝኾነ ጻዕሪ ኣብ ትምህርተይ ዘይኮነ ጸሊንስ፣ ነቲ ትምህርተይ ዝያዳ ጸላዊ ንኽኸውን፣ ሓጊዝኒ። ነዞም ክትብሎም ዝጸናሕካ ንጥፈታት ኣብ ኩሎም ንጡፍ ተሳታፍን ኣባልን ኢኻ ኔርካ፣ ኣብ ትምህርትኻ ከምኡ ማለት እዩ። ካብኡ ዘይሰንፍ ከኣ ሓያል ተማሃራይ ኢኻ ኔርካ እሞ፣ ግዜኻ ብኸመይ ኢኻ ተመሓድሮ ኔርካ? ሓደ እቲ ናይ ግዜ ምሕደራ ካብ ብንእሽተይ እዩ ዝጅምር። ከም ዝበልኩኺ ናይ መባእታ ተምሃራይ ኣብ ዝነበርኩሉ ግዜ ናይ ኣቦይ ጽልዋ ኣብቲ ትምህርቲ ፍትወት ክህልወኒ ክገብረኒ እንከሎ፣ ብዝተፈላለዩ መልክዓት እዩ እቲ ሜላ ዝጥቀመሉ። ሓደ ግዜ ትጽወት እንድሕር ውዒልካ፣ ገዛ ኣቲኻ ኣብ ምንታይ ውዒልካ፣ ስለምንታይ ግዜኻ ኣጥፊእካዮ፣ ኣመና ጸቕጢ ኣይኮነን ዝገብረልካ፣ ግን ይብድሃካ። ግዜኻ ስለምንታይ ኣጥፊእካዮ ይሓተካ እሞ፣ ግን ነብስኻ ክትምልሰላ ኣለካ። ዝወደቕካዮም ውድቀታት እውን ይነግረካ። ንኣብነት ፈተና እንድሕር ጌጋ በዚሐኒ ኣብ ፈተናታተይ፣ እታ ኣብ ጸወታ ዘጥፋእኹዋ ግዜስ ምኽንያት ነተን ደጉደልኩወን ነጥብታት ምዃነን የረድኣኒ ነይሩ። ካልእ ካልእ ምስኡ ዝኸይድ ሜላታት እናተጠቐመ ግዜይ ከመሓድሮ ከም ዘለኒ፣ ስለዚ ናይ ግዜ ምሕደራ ኣምር ክህልወኒ ሓጊዝኒ እዩ። ካብኡ ዝተበገሰ ኣብቲ ናይ ማሕበር መንእሰያት ምስ ኣተኹ፣ ኣብተን ክላባት ንኽሳተፍ፣ ተወሳኺ ተምሃራይ ኮይነ ነብሰይ ክኣሊ እውን ተወሳኺ ስራሕ ነይሩኒ እዩ። ትምህርተይ ኣሎ እዩ በዚ። ኣብ ሓደ ግዜ ሲ ኣርባዕተ ሓሙሽተ ንጥፈት ዝነጥፈሉ ግዜ ይዝከረኒ እዩ፣ ብዘይ ቀልዓለም። ሕጂ ርእሰይ ንኸምኡ ስለ ዝተቓነየ፣ እቶም ንነብሰይ ወይ ንግዜ ከጥፍኡ ዝኽእሉ ካልኦት ናይ ንእስነት ኣካይዳታት ዳርጋ ወጊደዮም ነይረ ክብለኪ ይኽእል። ስለዚ ነዚኦም ሰሪዐ ይኸይድ፣ መዓስ ዕርፍ እፈልጥ፣ መዓስ ላይብረሪ ከይድ እፈልጥ፣ መዓስ ክላስ ኣለኒ ይፈልጥ፣ ነቶም ተወሰኽቲ ንጥፈታት እውን ምስ መን ንራኸብ። ስለዚ እቲ ናይ ግዜ ሰሪጽኒ ነይሩ እዩ። ስለዚ የመሓድሮ ስለ ዝነበርኩ፣ ኣብ ዝተናውሐ ግዜ፣ ግዜኻ ንኸይተመሓድሮ ክዕንቅፉኻ ዝኽእሉ ነገራት ከኣ ብዝተኻእለ መጠን ምስ ዓበይቲ ሰባት ናይ ምቕራብ ድሌት እውን ነይሩኒ እዩ፣ ከም ልምዲ ነይሩኒ እዩ። እሳቶም ዝህቡኻ ሓሳባት ነዊሕ ግዜ እዩ ዘናብረካ። ጎኒ ጎኑ መጽሓፍቲ የንብብ ነይረ፣ ንኸምዚ ክሕግዘኒ ይኽእል እዩ፣ ገለ ውሽጣዊ ስነ ምግባረይ፣ ባህርያተይ ንኽዓቢ ክሕግዙኒ ዝኽእሉ መጽሓፍቲ የንብብ ነይረ። ደይርስዖ ዝከረኒ፣ ካብቲ ዝዓበየ ብድሆታት ኣብ ቁልዕነተይን ኣብ ንእስነተይንሲ ጸቕጢ መዘና እዩ። ሕጂ ጸቕጢ መዘና ንምሕደራ ግዜ በዳሂ እዩ፣ ኣዝዩ በዳሂ እዩ። ኣነ ክብድሆ ይጽዕር ስለ ዝነበርኩ፣ በቲ ሓደ ወገን ንኻልኦት ሰባት ክርድእዎ፣ በቲ ካልኣይ ወገን ከኣ ንዓይ ብኸምኡ መንገዲ እንተ ደኣ ጸልየሉስ፣ ንዓይ እውን ክብሪ የውህበኒ እዩ እሞ፣ ነቲ ምሕደራ ግዜስ የፋኹሰለይ እዩ ብዝብል ናይ ጸቕጢ መዘና ብሃማማተኤ መጓሳጎሲ ጽሑፋት ዝተዳለወ ነይሩ። ፈቲሸ ፈቲሸ ብሸልፍ ምስ ረኸብክዎ፣ እዚኣ ንመንእሰያትሲ ክጉስጉሰላ ኣለኒ ኢለ ዝከረኒ። ኣብ ክለባት ከም ኣስተምህሮ ይህባ ነይረ፣ ኣብ ቤት ትምህርቲ ከም ኣስተምህሮ ይህባ ነይረ፣ ኣብቲ ምምሕዳር፣ ኣብቲ ከባቢ ንኡስ ዞባ ድባርዋ ዘለዋ ኣብያተ ትምህርቲ ከም ሽከቲ፣ ተራእምኒ ገለ ዝኣመሰላ እውን ከይደ ብዛዕባ እዚኣ ንመንእሰያት ኣስተምህሮ ክህብ ዝዝከረኒ እዩ። ሕጂ እቲ ጥቕሙ እቲ ትሕዝቶ ናይታ ኣርእስቲ እዩ። እቲ ካልኣይ ከኣ ክንድኦም ንእሸይ መንእሰይ ይህቦም ምህላዉ ብዛዕባ ግዜ ተረዲኡ ከኣ ዓቢ ጽልዋ ነይርዎ። ስለዚ ተሓጋጊዝካ ነቲ ኣምር ንኽትርድኦ እሞ ንኽትጥቀመሉ መካይድትኻ ንኽተጥሪ ይሕግዘካ ስለ ዝኾነ፣ ብኸምዚ ነቲ ናይ ምሕደራ ግዜ ኣክንዲ በይነይ ጥራይ ዝቃለሶስ፣ ነቶም ብድሆ ክኾኑ ዝኽእሉ የማነ ጸጋመይ ዘለዉ መንእሰያት እውን ናብቲ ናትካ ሓሳብ እንተ ደኣ ኣቕሪብካዮምሲ፣ ብዘይ ጸገም እቲ ናይ ግዜ ምሕደራ ክትነብሮ ከም ትኽእል ተረዲኤ ማለት እዩ። ዋላ ኣብቲ ግብሪ እውን ብኸምኡ ፈቲነዮ፣ ጽቡቕ ከካይዶ ክኢለ። ናይ ብሓቂ ጽቡቕ ሜላ እዩ። ከመይ ነበረ እቲ ጉዕዞ ናይ 5 ዓመት ማለት እዩ፣ ኩሉ ሙሉ በቲ ዓውዲ እቲ ክትምረቕ ኣብ ኮሌጅ ዝነበረ ጻዕሪ እንታይ እዩ ዝመስል ነይሩ? ኣዝዩ ጽቡቕ እዩ ነይሩ፣ በዳሂ እዩ ድማ ነይሩ። ኣዝዩ እቲ ቤት ትምህርቲ ንሕና ድሕሪ ኣቐዲሙ ምዕጻው ቤት ትምህርቲ ሕግስ ንሕና ኢና ጀሚርናዮ። ሕጂ ክንጅምሮ ከለና ኣብቲ ምጅማር ብቕድሜኻ ኮይኑ ከሳልየካ ዝኽእል፣ እዚ ኢኻ ትገብር፣ እዚ ኢኻ ትገብር ኢሉ ነቲ ዓውዲ ክላለየካ ዝኽእል ይኹን ጸገማትካ ከቃልለልካ ዝኽእል ሰብ ብዙሕ ኣይነበረን፣ ብዘይካ መምሃራንና ማለት እዩ። መምሃራንና ግን ኣዝዮም እዮም ተቓሊሶም ኣብቲ ምድላው ናይቲ ቤት ትምህርቲ በልዮ፣ መምሃሪ ማቴርያላት ኣብ ምድላው በልዮ፣ ንዓና ብዝግባእ በቲ ዓውዲ እቲ በቒዕና ንኽንወፅእ ኣብ ክላስ ትምህርቲ ኣሎ፣ ሓፀርቲ ሓፀርቲ መፅናዕታዊ ፅሑፋት ተካይድኻ ዳርጋ ናይ ነፍሲ ወከፍ ዓውዲ ኣብ ሓደ ሰሚስተር ሲ እንተ ደኣ ሽዱሽተ ዓውድታት ትወስደን ኮንካስ ብውሑዱ እተን ኣርባዕተ ዓውድታት መፅናዕታዊ ፅሑፋት ተቕርበለን ኢኻ። ስለዚ ፈቐዶ ቤት ፅሕፈት ክትኸይድ ኣለካ፣ ብዙሕ ሰብ ክትረክብ ኣለካ፣ ዝተፈላለዩ ፅላታት ናይ መንግስቲ ክትትንክፎም ኣለካ። ስለዚ ነቲ ብቕዓትና ብዘበርኽ መንገዲ ይተሓዝ ነይሩ፣ ንዓና ሓጋዚ ነይሩ። በቲ ካልኣይ ወገን ድማ ግዜኻ ክተመሓድሮ ዘለካ ጸጋታት፣ ፋይናንሳዊ ዓቕሚ ይኹን እቲ ሄልና እቲ ተመክሮ ንሕና ንጅምሮ ስለ ዝነበርና እውን ከመይ ጌርካ ሰብ ትረክብ፣ ከመይ ጌርካ ጽሑፋት ትረክብ፣ ከመይ ጌርካ ሓበሬታታት ትረክብ ከቢድ ነይሩ። ልዕሊ ኩሉ ከዓ እቲ ግዜ፣ እቲ ዝህቡኻ ዝንበብ ጻዕቂ ዘለዎ ጽሑፋትን እቲ ዝህቡኻ ኣሳይመንታት ኣብ ዝተፈላለዩ ቦታታት ከይድካ ክትረኽቦ ዘለካ ሓበሬታን ምስቲ ክላስ ተደሪቡ እዩ ዝኸይድ። ሕጂ ተዋጊኻ እዛ ክላስ እዚኣ ተበኾርክዋ ናብቲኣ ተኸድኩ ዶ ትሕሸኒ፣ እቲኣ በኺረ ናብቲኣ ክኸይድ፣ ገለ ኢልካ ክሳብ ለይቲ እውን ኣብቲ መቓን ግዜኻ ተእትዎ ኢኻ። ከምዚ ነፃ ኮይንካስ ንመፅናዕቲ ግዜ ጥራይ ትሓዝኦ ዶ ኣይኮነስ፣ ነተን ዝተዋሃባኻ ዕዮ ገዛ ንክትሰርሕ እቲ ለይቲ እውን ኣብ ቁፅሪ ናይቲ ንጥፈትካ እዩ ዝኣቱ። ናይ ድቃስ ግዜስ ውሑድ እዩ ነይሩ። That's why ሕጂ ስለዚ እዮም እቲ ገለ መምሃራና እንታይ ይብሉ፣ ብሓዊ ተጠሚቕካ ከም ትወፅእ እዮም ዝገልፆ ቤት ትምህርቲ ሕጊ ምምሃር ማለት። ሕጂ በዳሂ እዩ ነይሩ። ተወሳኺ ከዓ እቲ ናይ ሃማመተኤ ንጥፈታት ኣየቋረፅኩዎን። ብምሉእ እቲ ኣብ ሃማመተኤ ዝካየድ ፌስቲቫል ናይ ኮሌጃት በልዮ ዋላ ፌስቲቫል ከይሃለዎ እውን ኩሎም ንጥፈታት ሲ ንሕና ከም መካየድቲ ኣካል ኮይንና ክነካይዶ ነይርና። ብኡ ክትኸዶ ትደሊ መንገዲ እውን ነይሩ። ተብስሎ ንነብስኻ ክሕግዘካ ትደልዮ። እዚ ብምሉኡ ክትበኽሮ ስለ ደይትደሊ እቲ ግዜ ይጫረተካ። እቶም መንእሰያት ከምቲ ዓንተወይ ዝበልኩኺ በቲ ንጥፈታት እውን ክምእኸሉ ጽቡቕ ስለ ዝኾነ ነንሕዶም ይህን ሚሂን ክህልዎም እንተ ደኣ ኮይኑስ ካብቲ ኣካዳሚ ካብቲ ክላስ ወፃኢ ብዘለዎ መንገዲ እውን እቲ ሞይኦም እቲ ትምህርቶም ከንፀባርቑሉስ ገለ ነገር ክትገብር ነይርካ። ቡክ ክለብ ሕጂ ብኸምኡ ኣብ ኮሌጅ እውን ጀሚርናዮ ነርና ኢና፣ ኣይፀንሐናን ንዓና ነይሩ ብሉና። ግን ኣብቲ ዝጀመርናሉ ንሕና ግዜ ኣብዚ ዩኒቨርሲቲ ኣስመራ ጀሚርና ጽቡቕ እውን ከይዳ ነይራ። ስለዚ፣ እዚ እዩ ዝመስል እቲ ኩነታት ናይ ኣብ ኮሌጅ ዝነበረ ህይወት። እቲ ብድህኡ ነዚ ብግምት ዝኣተወስ እንታይ ክመስል ከም ዝኽእልስ ርዱእ እዩ። ግማቱስ ቀሊል እዩ ማለት እዩ። ሕራይ እሞ ድሕሪ ናይ ኮሌጅ ናይ 5 ዓመት ትምህርቲ ምዝዛምካ ብዓውዲ ሕጊ ተመሪቕካ ናብ ስራሕ ዓለም ከይድካ እሞ ናይ መጀመርያ ተመክሮ ናይ ስራሕ ከ ከመይ ነይሩ? እቲ ስራሕ ቀሊል ኣይኮነን። ሕጂ ብሞያኻ ብዝተምሃርካሉ ብተሓጋጋዚ ዳኛ ኮንካ ዝተመኮርካሉ እውን ስለ ዝኾነ የቃልሎ እዩ። ሞያ ዓብዪ ሓገዝ ስለ ዝኾነ እቲ ሞያ እንድሕር ኣሊካ ግን ከም ስራሕ በዳሂ እዩ። በዳሂ ዝገብሮ እንታይ እዩ? ናይ ሕብረተሰብ ህይወት ኢኻ ትሕዝ ዘለኻ። መሰላት፣ ሓርነት፣ ካልእ ኮታስ መሰረታዊ ዝኾነ ናይ ህይወት ናይ ደቂ ሰባት እዩ ኣብ ኢድካ ዝመጽእ ዘሎ። ሕጂ እዚ መዓት ናቱ ብድሆታት ኣለዎ። ስለዚ እቲ ማሕበራዊ ርክባትካ ብኸምኡ ክትጥንቀቐሉ ኣለካ። ሰባት ከይትብድል ክትጥንቀቕ ኣለካ። እቲ ትህቦ፣ እቲ ትሰርሖ ስራሕን ትህቦ ውሳነታትን ምስ ክብርታትካ ብዝኸይድ ክትሕዞ ኣለካ። ስለዚ ነዚ ንባዕሉ ጸሩ ስለ ዝነበረ በዳሂ እዩ፣ ግን ከም ሞያ ከዓ ክተፍቅሮ ስለ ዘለካ ዝኾነ ዓይነት ስራሕ ከየፍቀርካዮ ውፅኢታውን ለማፅን ክኸውን ስለ ዘይክእል ነቲ ሞያ ክመስል ኣለኒ። ነቲ ሞያ መሲለ ክሰርሖ ስለ ዝነበረኒ ጀሚርናዮ። ደሓን እዩ። ናይ መጀመርያ ተመክሮናስ እቶም ዝነበሩ ድያኑ እውን ጽቡቕ ስለ ዘተሓዙና መንገዲ ደሓን ነይሩ። ራይ ጽቡቕ፣ ናብ እቲ ካልእ ህይወት ናይ ጸጋይ ክንመጽእ። ጸጋይ በዓል ሓዳርን ኣቦ ቆልዑትን ኢኻ እሞ፣ በዓል ሓዳር ከለኻ ምስቲ ስራሕካ ጎኒ ማለት እዩ ዕድል ስለ ዝረኸብኩም ናይ ካልኣይ ዲግሪ ትምህርቲ ንምቕጻል ትምህርቲ ተጀሚሩ እሞ እዞም ነገራት ከመይ ተካይዶም ነርካ? ነብሶም ዝኸኣሉ ትምህርቲ፣ ሓዳር፣ ስራሕ እሞ ከመይ ነይሩ? ዝሓለፈ 6 ዓመታት ሲ ኣብ ደቀ ምሓረ ዳኛ ኮይነ ዝሰርሕ ነይረ። ሕጂ ኣብ ደቀ ምሓረ ዳኛ ኮይነ ዝሰርሓሉ ዝነበርኩ ግዜ ሓዳረይ ኣብ ድባርባ እዩ ነይሩ። ኣጋጣሚ እቲ ዕድል ተፈጢሩ ናይ ካልኣይ ዲግሪ ወይ ማስተርስ ዝብልዎ ትምህርቲ ክቕጽል ዕድል ተዋሂብና። ብዙሓት ኢና ኣባላት ሚኒስትሪ ፍትሒ ዕድል ተዋሂብና። ኣብ 2020 ክንጅምር ከኣ ተነጊርና፣ ጀሚርና፣ ተመዛጊብና። ኣጋጣሚ ከም ትዝክርዮ 2020 ኣብ ወርሒ 3 ከኣ ኮሮና ዝበሃል መጺኡ ነገራት ኩሉ ዓጺኡ ማለት እዩ። ስለዚ እቲ ትምህርቲ እውን ብመንጽሩ ብድሆ ገጢምዎ። ምኽንያቱ እቲ ማእከል ነቲ ትምህርትና መሳለጢ ተባሂሉ ዝተዳለወልና ኣስመራ እዩ፣ ኣብ ሚኒስትሪ ፍትሒ እዩ። ናብራይ ድባርባ እዩ፣ ስርሐይ ደቀ ምሓረ እዩ። ነዚኦም ከመይ ጌርካ ክተመሓድሮም ትኽእል? ምስቲ መጓዓዝያ ዘይምንባሩ፣ ዝተፈላለዩ መሳለጥያታት ዘይምንባሩ ኣሸጋሪ ነይርዎ። ብሳይክል እናተመላለስካ ነቲ ትምህርቲ ክቕጸል ስለ ዝነበሮ፣ እቲ ዕድል ከኣ ክኸደኒ ስለ ዘይደልዮ ጀሚርናዮ። ጽቡቕ ጀሚርና። እቲ ትምህርቲ ጥዕም ዝበለ እዩ፣ ደስ ዝብለካ እዩ፣ ዓውድኻ ስለ ዝኾነ። ግን ናቱ ብድሆታት ከም ዝብለኪ ናይ ቦታታት ብድሆ ነይርዎ፣ ናይ መሳለጥያታት ሕጽረታት ነይርዎ። ናይ ናብራኻ ዓብዩ እቲ ናብራ በቲ ስራሕ ኢኻ ዘለኻ፣ በቲ ትምህርቲ ኢኻ ክትቕጽል ትሓስብ ዘለኻ፣ ኣዝዩ እንታይ ሽሙ ዝደሊ እዩ፣ ኣተኩሮ ዝደሊ እዩ። ኣተኩሮ ዘድልዮ ኸኣ በዚ ናብራ እንድሕር ውጥተካ ኣልዩ፣ በዚ ቆልዓ ሰበይቲ እንድሕር ሃልዮምኻ ንስኻ ሓላፍነት ትወስደሎም ሰባት ከቢድ እዩ፣ ብጣዕሚ ከቢድ እዩ። ናቱ ጽቡቕ ነገር ግን ነይርዎ። ኣጋጣሚ እቲ ምስቲ ኮሮና ስራሕ ጠጠው ስለ ዝበለ ንኸነጽንዕ ዕድል ነይርና። ዋላ እውን እቶም ስድራ ቤት ኣብ ገዛ ፍልይ ኣቢልካ ንስኻ ከተጽንዕ ከለኻ ትርፊ ግዜኻ ምስ ደቅኻ ኢኻ ተሕልፎ። ምስ ደቅኻ ስለ ተሕልፎ፣ ስለ ትዘናጋዕ፣ ፍቕርኻ ስምዒታትካ ስለ እትገላለጽ ናቱ ጽቡቕ ወቕቲ ነይርዎ። ስለዚ እቲ ትምህርቲ በቲ ሓደ ወገን ጽቡቕ ኣስተማቒረዮ እየ ነይረ እየ። በቲ ካልእ ወገን ከኣ እቲ ናቱ ብድሆታት ከም ዝብለኪ እዩ። ኮሮና ምስ ወደአ እውን ስቲል እቲ ስራሕ ስለ ዝተደረበኒ ኣዝዩ በዳሂ እዩ ነይሩ። ግን ነዚ ንምቅላል ዝሓገዙና ኣካላት ነይሮም፣ ብዓብዩ ኣብቲ ሚኒስትሪ ዘለዉ ኣባላት። ዋላ መማህርትና ኮይኖም ኣብ ኣስመራ ዝቕመጡ፣ ኣነ ብጣዕሚ ከመስግኖም ዝደሊ። እቲ ብድሆ እዚ፣ እቲ ጽቡቕ ጎንታት እውን ዝበልኩ ነይሩ። ሕራይ፣ ደጊምና ኣዝየ እየ ዘመስግነካ ዳኛ ጸጋይ በራኺ፣ ካብቲ ዘለካ ግዜ ነዚ ዕላል እዚ ክትበና ናብ ቦታ ስቱድዮና ብምርካብካ ደጊመ ደጋጊመ ብስመይን ብስም ኩሎም ተኸታተልቲ መደብ ማእገር፣ ብፍላይ ድማ መድረኽ ዕዱም ጋሻ ማእገር ከመስግነካ ይፈቱ እሞ ኣብ መጨረሻ ናይ መጻኢ መደባትካን ከምኡ ድማ ምስጋናን ክበካ እሞ መደብና ክንዛዝም። ናይ መጻኢ መደባተይ ብልክዕ ዝንትን ኣይብለክን እየ፣ ግን ኣብቲ ዘለና ዓውዲ ከዕምቆ ከስፍሖ፣ በቲ ተመሪቐሉ ዘለኹ ፍሉይ ዓውዲ ናይ ሕጊ ንብረት እየ ተመሪቐ ዘለኹ። ምስ ንብረት ዝተሓሓዝ፣ ምስ መሬት ዝተሓሓዝ ሕግታት ኣብኡ ኣብ ሕብረተሰብ ከበርክት ይደሊ። ነቲ ዓውዲ እቲ ብዕምቆት ከጽንዖ ዕድል እንተተረኺቡን ኣነ ናተይ ጻዕሪ ተሓዊስዎን ናይ መጻኢ ናይ ትምህርቲ ናይ ምቕጻል መደብ ክህልወኒ እዩ ግድን። ይሃሉ ኣይሃሉ እሱ ብዘየገድስ ግን ነዚ ዓውዲ እዚ ኣጸቢቐ ክሰርሓሉ፣ ኣብ ኤርትራዊ ናይ ሕጊ ፍልስፍና ንእሽተይ ናተይ ጸጸር ክድርቢ ከኣ ደስ ዝብለኒ እዩ። እቲ ናይ ኤርትራ ናይ ሕጊ ፍልስፍና ኣብ ማእከል ኣፍሪቃዊ ፍልስፍና እንታይ ባይታ ይህልዎ ወይ እንታይ ብርኪ ዝህልዎ ናይ ምርግጋጽ ሓላፍነት ኣብ ዘለዎም ሰባት ከዓ ኣነ ሓደ ክኸውን ደስ ዝብለኒ። ስለዚ እዚ ከም ናተይ ጎኒ ጎኒ ናይቲ ናብራይ ምዕባይ ክሰርሓሉ ይደሊ። በዓልቲ ቤተይ፣ ደቀይ ሳለኦም ተሓጒሰ ዝነብር፣ ስድራ ቤተይ ከዓ ኩሎም እቶም ካብ እግሪ ተኽለይ ዘዕበዩኒ ወለደይ፣ እቶም ሓፈሻዊ ስድራ ቤት፣ ቤተሰብ፣ የዕሩኽተይ፣ መምሃራነይ፣ መሳርሕተይ፣ ኮታስ ኣብ ህይወተይ ካብ እግሪ ተኽለይ ክሳብ ሕጂ በብእዋኑ በብወቕቱ ኣብ ዝረኸብክዎም መድረኻት ብዝደርበይዎ ጸጸር እየ ተሃኒጸ ዘለኹ እሞ ንኹሎም ከመስግኖም ይደሊ። ቁም ነገርኩም ከዓ ኣይትኹለፍዎ ይብሎም። ሕራይ ኣዚና ነመስግነካ ኣብቲ ዝበልክዮ ናይ መጻኢ መደባትካ ብዝለዓለ ነቲ ትሓስቦ ዘለኻ ኣተግቢርካ ክንራኸብ ከዓ ዳግማይ ተስፋ ይገብር። ደጊመ ኣዝየ ዘመስግነካ። ዝኸበርኩም ተኸታተልቲ መድረኽ ዕዱም ጋሻ ማገር፣ ናይ ሎሚ ዕላልና ኣብዚ ተዛዚሙ ኣሎ። በዚ ዝጸንሐ ዕላል ምስ መንእሰይ ዳኛ ጸጋይ በራኺ ድማ ገለ ካብቲ ናይ ስራሕ ናይ ትምህርቲ ተመክሮ ገለ ቀሲምኩም ክትኮኑ ተስፋ ይገብር። ምስ ተረፉ መደባት ማገር ይሓድገኩም።